ፍጻሜታት ናይዚ ሰሙን እዚ ሰላም ከመይቀንኩም ዝኸበርኩምን ዝኸበርከን ሰማዕትና ወትሩ ኣብ ሰዓት ዓበይት ፍጻሜታት ውሽጢ ሃገርን ወፃን ሒዛትልኩም ትቐርብ ቀንዲ ፍጻሜታት እሶም እዚ ሰዓት ኣኺሎም ንምክትታልኩም ብኽብሪ እንዳዓደምኩ ምሳኹም ፀንሕ ኣራቢስ መደብ ንግስቲ ኣፄ ብርሃኔ ብፍጻሜታት ውሽጢ ሃገር ክንፍለም بفصامي ጉዳያት ኤምባሲ ኤርትራ ኣብ ኢትዮጵያ ቀዋሚ ልኡኽ ኣብ ሕብረት ኣፍሪካን ቁጠባዊ ኮሚሽን ኣፍሪካ ኣቶ ቢንያም በርሀ ዝተመርሐ ልኡኽ ኤርትራ ብ11 ሓምለ ኣብ ማላምቦ ኢኳቶሪያል ጊኒ ኣብ ዝተቓንዐ መበል 47 ስሩዕ ዋዕላ ፈጻሚ ቤት ምኽሪ ሚኒስትራት ሕብረት ኣፍሪካ ተሳቲፉ ኣብዚ መሪሕነት እዋናዊ ኣቦ መንበር ናይቲ ቤት ምኽሪ ሚኒስተር ዝምድናት ወጻኢ አንጎላ ኣምባሳደር ቴተ አንቶኒዮ ዝተመርሐ ዋዕላ ልኡኽ ኤርትራ ኣብ ዝቐረበ ቀንዲ ዛዕባታት ንፖሊስን መርገጽን መንግስቲ ኤርትራ ዘንጸባርቕ መደረታት ኣቕሪቡ በዚ መሰረት መበል 47 ስሩዕ ዋዕላ ፈጻሚ ቤት ምኽሪ ሚኒስትራት ኣብ ርግኣት ሰላምን ጸጥታን ክፍለ ዓለም ኣፍሪካ ቀጥታዊ ኣመታትን ጽልዋን ዘለዎ ኣህጉራዊ ለውጢ ኣብ ዝኽሰትሉ ዘለዎ ግዜ ይካየድ ብምህላው ዝካየድ ዘተ እዚ ህልው ለውጢ ንዝኸትሎ ስግኣታትን ዕድላትን ብግቡእ ንምግንዛብ ከምኡውን ሓባራዊ ረብሓ ኣፍሪካ ንምሕላው ዝዓለመ ስትራቴጂታት ንምቕያስ እኹል ግዜ ክወሃቦ ፀዊዖም ኣብ ዝቐረበ መጠን ባጀት 2026 ድማ ኣብ መንጎ ናይ ምብርካት ዓቕምን ድልውነትን ኣባል ሃገራትን ዝድለ መጠን ባጀትን ገዚፍ ጋግ ከም ዘሎ ብምእማት ብሰንኪ 77.4 ሚእታዊት ባጀት መደባት ብመሻርክቲ ዝምወል ብምዃኑ ንሕብረት ኣፍሪካ ዘይውሕስን ዘይተኣማምን ፋይናንሳዊ ኩነታት ከም ዘቃልዖ እዚ ድማ መደባቱ ንምውናን ናጽነት ከም ዘይህልዎ ዝገብር ምዃኑ ገሊጹ ንጽገና ሕብረት ኣፍሪካ ብዝምልከት ድማ መስርሕ ጽገና ቅርጺ ናይቲ ሕብረት ን7 ዓመታት ከይተዛዘመ ይቕጽል ስለ ዘሎ ምዝዛም ቅርጽን ንምዳብ ዓቕሚ ሰብን ክትግበር ፀዊዖም እቲ ዋዕላ ኣብ መወዳእታ ናይ 2026 ባጀት ሕብረት ኣፍሪካ ብምጽዳቕ መስርሕ ጽገና ቅርጽ ዝዛዘመሉ ኣገባብ ንምንዳይ ዝዓለመ ዘተ ኣካይዱ ናይ 12 ክፍሊ ኣካዳሚያዊ ትምህርቲ ከምኡውን ግቡእ ወተሃደራውን ፖለቲካውን ስልጠና ክቐስሙ ዝጸንሑ ኣባላት መበል 37 ዙርያ ሃገራዊ ኣገልግሎት ብ12 ሓምለ ኣብ ሳዋ ኣብ ዝተኻየደ ስነ ስርዓት ተመሪቖም ኣብቲ ፕሬዚደንት ኢሳያስ ኣፈወርቂ ከምኡውን ሚኒስትራት ዝርከቦም ላዕለዎት ሰበስልጣን መንግስትን ግንባርን ኣለይቲ ተምሃሮን ዕዱማትን ዝተረኸብሉ ስነ ስርዓት ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ኣብ ዘቕረቦ ጸብጻብ ካብ መላእ ሃገር ዝመጹ ኣባላት 37 ዙርያ ንዓመትን መመላእታን ኣብ ሳዋ ኣብ ጸንሕሉ ንንቕሓቶም ክብ ዘብል ከምኡን ኣእምሮኣዊ ሞራላውን ኣካላውን ብቕዓቶም ዘበረኽ ንጥፈታት ከም ተስራዓሎምን ብዓወት ከም ዛዘሞም ብምሕባር ኣጥርዮሞ ዘለዉ ኩልንትናዊ ተመክሮ ከበቅዕን ክዕቀብን ክተባብዓን ኣዘኻኺሩ ፕሬዚደንት ኢሳያስ ኣብ ዘስምዖ መደረ ድማ ናጽነት ሃገር ንምውሓስ ተኻየደ ናይ ኣስታት 50 ዓመታት ጉዕዞ ዘረጋገጹ ቅያ ናይ ህዝቢ ኤርትራ ናይ ሕድሪ ክብርታት ከም ዝኾነ ብምጥቃስ እቲ ሕድሪ ሃገር ምህናጽ ምዃኑ ህንጸት ሃገር ድማ ኣቋራጭን መወዳእታን ዘይብሉ ናይ ወለዶታት ሓላፍነት ከም ዝኾነ ኣገንዚቦም ኣብ ዝሓለፈ 34 ዓመታት መዋዕል ናጽነት ንኹሉ ናይ ኤርትራ ተጻብኦታት መኪትና ንዘላቒ ልምዓትን ራህዋን ወለዶታት ዝሓለፍናዮ ጉዕዞ ምስክር ርዝነት ናይቲ ህዝባዊ ሕድሪዩ ዝበለ ፕሬዚደንት ኢሳያስ ሃገራዊ ኣገልግሎት ተሰከምቲ ሕድሪ መንእሰያት ነቶም ክብርታት ዓጢቖም ፍልጠትን ሞያን ሰኒዖም ኣብ ግብራዊ ስራሕ ተመክሮታት እናደርዑ ዘይቋርጽ ቤት ከም ዘረጋግጹ ንምስልሳል ዝዓለመ ከም ዝኾነ ኣነጺሩ ፍልጠትን ሞያን ደረት ግዜን መቓንን ዘይብሉ ጉልበትን ሓይልን ምዃኑ ዝጠቐሰ ፕሬዚደንት ኢሳያስ ተመረቕቲ ፍልጠትን ሞያን እናደለቡ ናብቲ ዝበረኸ ኣካዳሚያዊ ጽፍሒ ክግስግሱ ፍልጠቶም ብግብራዊ ስራሕ ከማዕብሉ ኣድማዒ ውጽኢት ከረጋግጹ ድምር ውሁድ ጉልበቶምን ሓይሎምን ከዓ ኣራብሓን ኣናሃርን ሓገዝ ከም ዝገብር ከዓዩ ተላብዩ ተመረቕቲ ድማ ብባንድ ምረሻን ናይ ክብሪ ሰላምታን ተሰንዮም ጎኒ ጎኒ ኣካዳሚያዊ ትምህርቶም ንዝቐሰምዎ ስልጠና ዘንጸባርቕ ኣብ ብሎካት ዝተኸፋፈለን ብዝተፈላለየ ቅርጽታት ዝሰመረን ወተሃደራዊ ሰልፊ ኣቕሪቦም ኣብቲ ብስነ ጥበባዊ መሰናድኦ ዝማዕረገ ስነ ስርዓት ኣብ ወተሃደራዊ ሰልፊ ጨመተ ተኽሲ ኣካላዊ ብቕዓት
ስልታዊ ጥበባት ከምኡውን ስነ ምግባር ጠብለልታን ዘመዝገቡ ኣዘስቲ ኣለይቲ ኣሃዱታትን ሰልጠንትን ሽልማት ተዓዲሉ ኣብ መወዳእታ ተመረቕቲ ሕድር ሰማዕታትና ንምጽናዕን ንምትግባርን ዘለዎም ቁርብነት ብቓለ መሓላ ኣረጋጊጾም ውጽኢት ሃገራዊ ምርመራ ካልኣይ ደረጃ ማትሪክ ናይ ዓመተ ትምህርቲ 2024-2025 ብሰንበት 13 ሐምለ ብወቕዒ ተነጊሩ 50% ደቂ ኣንስትዮ ካብ ዝርከቦም 24092 ተሳተፍቲ 12.2% ናይ ዲግሪ 7.59% ድማ ናይ ዲፕሎማ ነጥቢ ከም ዘምጽኡ ኣብ ሃገራዊ ኢንስቲትዩት ላዕለዋይ ትምህርትን ምርምርን ዳይሬክተር ማእከል ምዘናን ግምገማን ዶክተር ብስራት ገብሩ ንየሪና ሓቢራ ኣብ መንጎ ደቂ ኣንስትዮን ደቂ ተባዕትዮን ጸንሐ ናይ ውጽኢት ካብ ግዜ ናብ ግዜ እናተመሓየሸ ይመጽእ ከም ዘሎ ብምጥቃስ እቶም ናብ ኮሌጃት ዝሓለፉ ብዘመዝገቡ ዓወት ከይተዛነዩ ሕግታትን መምርሒታትን ኮሌጃት ብግቡእ ተኸቲሎም ዕላማኦም ንምውቃዕ ኣበርቲኦም ክሰርሑ ተላብያ ዶክተር ብስራት ኣስዒባ እቶም ኣብዚ ፈተና ዘይተዓወቱ እዚ ናይ መወዳእታ ከም ዘይኮነን ካልኣይ ግዜ ክፍተኑ ዕድል ከም ዘለዎምን ተገንዚቦም ካብ ሕጂ ጀሚሮም ካብ ትምህርትን መጽናዕትን ከይተፈልዩ ንዳግማይ ፈተና ክዳለዉ ኣዘኻኺራ ብ12 ዓውድታት ትምህርቲ ዝተዋህበ ሃገራዊ መልክዓ ፈተና ካልኣይ ደረጃ ማትሪክ ናይ ዓመተ ትምህርቲ 2024-2025 ካብ 17 ክሳብ 23 መጋቢት ኣብ መላእ ሃገር ከምኡውን ኣብ ሪያድን ጅዳን ሱዑድ ዓረብዩ ተኻይዱ ተፈተንቲ 84.1% ኣብ ቤት ትምህርቲ ዋርሳ ይከኣሉ ሰዋ ስሩዕ ኣካዳሚያዊ ትምህርቲ ክከታተሉ ዝጸንሑን ከምኡውን ተምሃሮ ኣብያተ ትምህርቲ ስነ ኪነት ክኾኑ ከለዉ 3861 ዳግማይ ተፈተንቲ ነይሮም ዝኸበርኩምን ዝኸበርክን ሰባትና ክትከታተሉ ጸናሕኩም ዓበይቲ ፍጻሜታት ውሽጢ ሃገር ነይሮም ድሕሪ ሓጻር ምስ ሃገሪ ዓበይቲ ፍጻሜታት ወጻኢ ሃገር ሒዝናልኩም ክንምለስ ኢና ምሳና ጽንዑ ኢራን ኣብ ልዕሊ ኒውክሌራዊ መደባታት ዳግማይ ክጸንዕ ዝድለ ዘሎ እገዳታት ውድብ ሕብራት ሃገራት ምስ ዝትግበር ጉቡእን ተመጣጣንን መልሲ ግብሪ ከም እትህበሉ ኣጠንቂቓ ኢራን ነዚ መጠንቀቕታ ዝሃበት ፈረንሳ ጀርመን ብሪጣንያ ክሳብ መወዳእታ ወርሒ ሰነ ብዛዕባ ጉዳይ ኒውክሌራዊ መደባት ኢራን ኣብ ስምምዕ እንተዘይተበፂሑ ነቲ ኣብ 2015 ብዝተበፅሐ ስምምዕ ተላዒሉ ዝጸንሐ እገዳታት ባይቶ ጸጥታ ዳግማይ ናይ ምጽናዕ መስርሕ ከም ዘበግሳ ድሕሪ ምሕባረን እዩ ኣፈኛ ሚኒስትሪ ጉዳያት ወጻኢ እስማዒል ባጋይ ኣብ ዝሃቦ ጋዜጣዊ መግለጺ ኣብ ዝቐረበ እዋን ብእስራኤልን ኣሜሪካን ኣብ ልዕሊ ሃገሩን ዝተኻየደ መጥቃዕቲ ኣብ ግምት ብምእታው ተላዒሉ ዝጸንሐ ኣህጉራዊ እገዳታት ኣብ ልዕሊ ኢራን ዳግማይ ምጽናዕ ፖለቲካዊ ድፍኢት ዘለዎ ከም ዝኾነ ሓቢሩ ኣብ 2015 ኣብ ዝተበጽሐ ኒውክሌራዊ ስምምዕ ኢራን ዝፈረማ ፈረንሳ ጀርመንን ብሪጣንያን መብጽዐን ኣብ ምትግባር ከም ዝፈሸላ ዝወቐሰ እቲ ኣፈኛ ሃገሩ ነቲ ስምምዕ ንዘለዎ ተወፋይነት ደጊሙ ኣረጋጊጹ እቲ ስምምዕ ኢራን ኒውክሌራዊ ንጥፈታታ ከተጉድል ኣማሲኡ ድማ ኣብ ልዕሊ ኣጸኒዑ ዘሎ እገዳ ኣሜሪካ ክልዓል ዝብል ዝርከቦ እዩ ነይሮም ይኹን እምበር ኣብ 2018 ካብቲ ስምምዕ ዝሰሓበት ኣሜሪካ ኣብ ልዕሊ ኢራን ተደጋጋሚ እገዳታት ብምስዳቕ ንትግባሩ ኣብ ሓደጋ ከም ዘእተወቶ ጸብጻባት የረድኡ ኢራንን ኣሜሪካን ኣብ ዝሓለፈ ወርሒ ሚያዝያን ጉንበትን ብጉዳይ ኒውክሌራዊ መደባትን ምልዓል እገዳታትን 5 ዙርያ ዘይቀጥታዊ ዝርብ ከም ዘካየዳ ዝፍለጥ ኮይኑ ብ15 ሰነ ክካየድ ተመዲቡ ዝነበረ ሻርሳይ ዙር ዘይቀጥታዊ ዝርብ ግን እስራኤል ብ13 ሰነ ኣብ ልዕሊ ኢራን ሃንበታዊ መጥቃዕቲ ድሕሪ ምፍጻማ ከም ተሰረዘ ዝዝከር እዩ ኣባላት ቁጠባዊ ውድብ ምትሕግጋዝ ሻንጋይ ኣብ መጻኢ ምዕባለ ናይቲ ውድብ ከምኡውን ኣብ ሓባራዊ ኣገዳስነት ዘለዎም ዓበይቲ ዞባውን ሃገራውን ጉዳያት ዘትየም እተን ሃገራት ኣብዚ መድያት ዝሰትያ ብ15-16 ሓምለ ኣብ ቻይናዊት ከተማ ቲያንጂን ኣብ ዝተኻየደ ኣኼባ ሚኒስትራት ጉዳያት ወጻኢ እዩ እቶም ሚኒስትራት ኣብ ዞባዊ ምርግጋእ ቁጠባዊ ምትሕግጋዝን ዓለማዊ ድሆታትን ብምምያጥ ዝቕፅል 10 ዓመታት ስትራቴጂካዊ ዕላማታት ናይቲ ውድብ ዝገልጽ ውጥን ዝርከቦ ዝተፈላለየ ስምምዓት ከቲሞም ብዘይካዚ ኣባላት ከም መቕጸልታ ናይቲ ዝምድና ንምዕባል ዘካየዶ ጻዕሪ ካብ 31 ነሓሰ ክሳብ 1 መስከረም 2025 ኣብ ቻይና ርክብ መራሕቲ ከካይዳ ተሰማሚዐን ኣለዋ ኣብቲ ኣኼባ ሚኒስትራት ጉዳያት ወጻኢ ቻይና ቤላሩስ ህንዲ ኢራን ፓኪስታን
كازاخستان كيرغستان روسيا تاجيكستان أوزبكستان تسافروا نيرهم إذا خمزي لنكولو بريزيدنت تشاينا شي جينبينغ بعثة شدشتا حملة مستميسات ركب كم زكايدة تقاليحو عب كلتاش حن حدن استمسرتا قطبا ودب متحقا شانغاي عب ورها حملة قلتاش حن إسانا 4 نبيلاروس بمتسنبار نغوصر أباراتو ناب 10 كب كم زبلو عيرسعن ኣብ ደቡብ ምዕራብ ኣይስላንድ ዝርከብ ንጡፍ እሳተ ገሞራዊ እምባ ብ16 ሓምለ ነቲጉም እዚ ነትጉሲ ድሕሪ 2021 ንምብር 12 ግዜኡ ምዃኑ ተሓቢሩሎ እቲ እምባ ዒክታን ትክን ዝመኸኸ ኣኻውሕን ክተፍእ ብምጅማሩ ነበርቲ ናይቲ ከባቢ ናብ ውሕስ ቦታ ክጉዕዙ ትእዛዝ ተመሓላሊፉሎም ኖትኪ ናይዚ ንጡፍ እሳተ ገሞራዊ እምባ ንመዓልታት ክቐፅል ከም ዝኽእል ኪላታት ስነ ምድሪ ኣሚቶም ኣለዉ መጠን ኖትኪ ናይቲ እምባ ብፍላይ ድሕሪ 2021 ብናህሪ ከም ዝወስኸዮም ጸብጻባት ዘረዱ ኣብ ደሴታዊት ሃገር ኣይስላንድ ሓደጋ እሳተ ገሞራ ክኽሰተሎም ዝኽእል ልዕሊ 30 ንጡፍ ቦታታት ከም ዘለዉ እዩ ዝጥቀስ ዝኸበርኩምን ዝኸበርክን ሰማዕትና ዓበይቲ ፍጻሜታት ናይ ሶም እዚ እስትካተሉ ፀናሕኩም ነይሩ ብወገነይ ኣብ ዝኽፋነወኩም ሰላም